أنا بزي بوي عبي لا تناقروا ترخوم ودحار كعساتهم زميتهم مالتي كاو كالي سيت ولجم ترخوم كعبلة مرعى جمير يتفتنا جمير نازي عقل نشدشتو سلامات كوران خوران تخاتاتل تشانا لي بيتسو كميل لهم لي كم تاعنا سلام نصبوا على الله سلامكم بزحت حنا تصرف في لي بيتسو ليكم كعليكنا سبسكرايب لاغوركم بيتسو كونوا متوعكم يفلين خورات حواتي نايلو ما عند مدي كعب زع جوتنا روزي اللي زكاشون قال ابديت فيديو تاتلو بزعلي لنا قالك سي خونز انا حيتكم مسايكم فيديو عم ترشا تخات هزلي كرات حواتي يا جوتنا روزي كم تفولتوا مع السوشيال ميديا لبزحت مرأياتنا نحاسهم حواتنا لبزحت مرأي خونو نفعت حواتنا يا منيرم كن ياو هيوت من جديد تسرحت قعدت خوينكا اللي قاعد بوزح نجرينا ياو اللي كاب خلطة سمون لو كا ورحة تقاقعية وشاشة الميديا نشتي ريحي أمنيرم بوزح سوكعة تاخونكم تفيقكم نمتاي تفيقكم ليل بوزح سو طياقي خوينو ونيرو حزقن ياو ملسي وملو مالتيو ያው ጥያቄ ክናገር ደልል ይኾንስ ያው ኣብ ገፁ ይፍለጥ እዩ ብዙሕ ክናገር ከም ዘይደለየ ነገር ግን ያው ሮዚ ኣብ ኸይዳ ጓልካ ኣብ ኸይዳ ንምንታይ ጠፊእኹም ልብል ብዙሕ ጥያቄ ምስ መፀም ያው ክናገር ስለለለዎ እዩ መልሲ ያው ኩሉ ነገር ብውሽጢ ከም ዝወድእዎ ያው ምስ ቤተሰብ ምስ ወድኡ ኮይኖም ከም ዝወድኡ ይናገር ኣሎ ግን ኣብዚ ሓደ ነገር ናይ ጆሲ ደስ ዝብለካ ማለት እዩ ኣነ ከምዚ እያ ከምዚ እያ ኢሉ ክናገር ኣይደለየ ብቻ ግን ተፈላለዩ ምዃኑ ብፅቡቅ ከም ዝተፈላለዩ ኣይተስማዕማዕናይ ያው ተፈላለዩና ኣለና بتصبغ ترددينا أنا تفعلنا أو ذيك أميديا أنا زي تصوت تفلتوا لجبوكم يهم كتفلت تقول مبر زي خمسة إلى أنا كنا جر أيدلي مهنياتو زي بدي زي أنا حيت أحنكو قالك وليدة للخنكو قالك تريا قالك أنا حينا يا بزح كزارة ويدلي لحنت ساعات لحنت دقيقة كأولادنا حداري كفلا لحاسي ويو أي فلتينا جرجن يو እግዚአብሔር ኣይፈቀደ ኣምላኽ ኣይፈቀደ ኣምላኽ ድሕሪ ዘይፈቀደ ኣምላኽ ድሕሪ ዘይሓወሰ ከዓ ምን ምክን ገብር ኣይንኽእል ኢላ በለዩ ያው ሓዳር ፈተና እዩ በእውነት ሓዳር ፈተና እዩ ግን ከዓ ወሊድካ ትፋላት ለኻ ክንደይ ናይ ከቢድ ለግዚኡ ትሽዕቲ ትፋላት ለኻ ይመስለካ ኣይርድእካ ነገር ግን ከቢድ እዩ ወሊድካ ምፍልላይ ውላድካ ኣቦይ ልምንታይ ለይመፅእ ኣደይ ልምንታይ ለይትመፅእ ኣቦይ ምን እዩ كلك هتلسي كندينا أمرخا كندينا كم تقداسي قلتي أو حدر وشت خوينكا ريخا خمزيرخا تزيح ليفكايو فتنا يو بتعمي خات فتنا حدر وشتي كتابير سلو الفوتيو يو يمثلني بتعمي خات فتنا ريخا خمزيرخا انت حرزي حليفكايو أتكاري من هذا خاوز ساعة زي أو زي بقى الفاتح سوي خاطري تمرعي ميا تفاتيح ميا إيو بقى عقل سلالي ولا مثلني كم تم ولدنا خمنا يقدم كل نجر يوم كل نجر إن خملي رأى الحلف وأنا وراء ساتمون مالتي كمو عقل سلالي ولا مثلني أو الفاتحي الوزح أو حد ودات للرأجين أو أنا ون أو يوت من جدي لقات مني مالتي وكم تجسي لولو أنا بزي بوي عبي عد أي عبياتني أنا في التحسي أنا أي مرض أي حاسيو يون أي فلتي كم إلى قالي بزي أبوه تعبي أي دلنجن يو أقعد من نايلنا موزحتي مودات أنا خمسة لسه زعقوا قالي خمسة لا تعبي دلي قالي ولو يوم بمال حسب يناقر يمكن أو تجوار كترية اللخاجن يلي مخنياتو قارن سيت أنا ببرسنت حرية اللخو لخوي نجر رئات زي كنا لخوي نجر أنت زي وينو حدر أي تفتحي قارن سيتي حدر أي تفتحي حدا كله يخلقين ترجم حدر بزي مفلات مالتي يمكن مزحتين دكانسيو حدرن كفتحة أيدي اللي قالوا الآن خم إلى ردنا الخوان نجر بيانس الخوان نجر وأكيد تيخوانت ترجتني تيخوانتي حدر أيدي اللي لا سؤال بتنا أي تقيدنا كم تم لحسكم ولادي بزي أبو خنبر عيد اللي قالي بزي أبو أخذ نبريت اللي لكم تحسوا مالتيو سلازي أو تجارون لزي تجر زي لما فتح تجر كمان سلجب لخل نجارات ليه مجواري أنس مريم كامولا ولو بزي ولاد كعبيد اللي ولادنا والسي أو رأس حدار من الولد ودات بزحصل الرخي بمال حسن كاملا تناقريز أنحو جنكع وليدهم بكالي خا حدارم زميتهم وليدهم ترخومنا تعمل جرم كم زي جوسي الولد مالتيو أو جوسي خاموي مالتي أيكون كي نجرجن كم توقعلكم تناقروس تجوار جور المالتينا يو دحر تردد إخا مفتح تجبر متردد إخا بحدث نبر تحلي خالكاجين يو ثم فتحون أنا اللي تجمر أيقوني لتصنحنا يو جن أو ساعات زي بتعمل سلالة حلفات حسب سلالة حينبر دحر اللي تسمع معهم قد حلي تردد أخا قوينكا يو
ምንም ትገብረ ይትኽእሊ መፍትሒ እዩ ምፍታሕ መፍትሒ እዩ ምንም ትገብረ ይትኽእሊ ማለት እዩ ምክንያቱ ኣብዚ ሰዓት እዚ ሰኣን ተፋቲሕካ እንትን ማል ያው ሰሳቱም ሓሪዶምዎን ቀቲሎምዎን ዝኸዱ ብዙሓት ስለዝኾኑ ብሰላም መንገዲ ክትረዳዳእ ዘይከኣልካ ፈቲሕካ ያው ብሰላም ውላድካ ምዕባይ ሓደ ነገር እዩ ብኣብዝሓ ሰብ ግን ማርያምን ብሱረይ ኣመነ ኣቲኹሞ ኮመንት ሪኡ ዋላ ብዙሕ ሰብ እውን ቪድዮ ዝሰርሐ ሰብ ነይሩና ያው ብራንክ እዩ ፅባሕ ንጎ ቀኒኣ እያ ነይራ እምበይ ብቀኒኣ እያ ኢሉ ገለ ኢሎምሲ ክምለሱ እዮም ብራንክ እዩ ናይቲ ቦራ ስለምንታይ ተኣምኑ ገለ ኢሉ ብዙሕ ሰብ ከምኡ ይብሎና ብቻ ግን ኣነስ ማርያምን በቃ ሕዚንንለ ክናገር ስለ ገለስ ብራንክ ከም ዘይኮነ የተረድየ በቃ ኖርማል ተፈላለዩ ማለት እዩ እምበይ ገለ ኢለ ማለት ክሻዕ ክንዱዚ ከምዚ ኢሉስ ኤምትና ከም ተፈላለዩ ብሰላም ከም ብቻ እንድዒ ክናገር ተሎ ሰብ ኣሚኑኒ ኣሚን መብዛሕትኡ ሰብ ግን ኣይኣመነ ፅራሕ ንጎ ብሓደ ክመፅእ እዮም እናበለ እዩ ኣነ ከዓ እስቲ ይጎሮ ኣሜን ይጎሮ ብሓደ ልመፅ ይጎሮ ናበልኩ ያው ናብ ኩልና ፀሎት እዩ ብሓደ ክመፁ ናይ ኩልና ፀሎት እዩና ብራንክ ተኮይኑ ከዓ ማርያም ብጣዕሚ ደስ ይብል ምንም ችግር ዘለዎ ይኮነ ያው ናይ ዩቱብ ነገር ከምኡ ስለዝኾነ ያው እቲ ዋና ቀንዲ ነገር ያው ሰላም ኮይኖም ውላዶም ከብኡ ኢና ንደልና ብራንክ ተኮይኑ ግን ብጣዕሚ ደስ ይብል ምንም ችግር ዘለዎ ይኮነ ብራንክ ይጎሮ ማርያም ብራንክ ይጎሮ ናይ ኩልና ፀሎት እዩ ያው ከምኡ ተኮይኑ ከዓ ያው ተዋኢሶም ተኮይኖም ከዓ ያው ልውላዶም ኢሎም ተዓሪቆም ይቅርታ ዓብይ ነገር ይቅርታ ንእግዚኣብሄር ኢና ይቅርታ ተባሂሎም ተዓሪቆም ብቻስ ብሓደ ንክመፁ ተስፋ ንገብር ያው ተዋኢሶም ተኮይኖም እውን ተዓሪቅኩም ውላድኩም ብሓደ ክትዕብዩ ኩሉ ነገር ሸረሪልካ ኩሉ ነገር ኣሕሊፍካ ያው ልውላድካ ኢልካ ብዙሕ መስዋዕት ልውላድካ ኢልካ ብዙሕ መስዋዕት ትካፍል ኢኻና ልውላዶም ኢሎም ኩሉ ነገር ሓዲጎም ብቻ ልውላዶም ኢሎም መስዋዕት ካፊሎም ብሓደ ክነመፁ ተስፋ ይገብር ማለት ታብ ምስሊ ትርእይዋ ኣለኹም ሓፍትና ማለት እዩ ናዚያ ህይወት ታሪክ እንድዒ ብቻ ከመይ ጌራ ከም ዝሰገረቶ ከመይ ጌራ ከም ዝሓለፈቶ ናዚያ ዓቕሊ ብቻ ይፍለ እዩ ብጣዕሚ እዩ ዝፍለ ክሻዕ ኣብ ዩቱብ ማለት እዩ 17 ፓርት በፂሓ ኣላ ብዙሕ ሰብ ከዓ ይከታተል ኣሎ ይሪኢ ኣሎ ማለት እዩ እና ያው ካብ መርዓ ጀሚሩ እዩ ጀሚሩ ናዚያ ህይወት ታሪክ ማለት እዩ ኣብ ናይ መርዓ ዕለት መርዓ ጀሚሩ እዩ ጀሚሩት ህይወት ታሪክና ብጣዕሚ እዩ ዝገርም ክትሰምዖ ብጣዕሚ እዩ الجرمكا ግን ክንደይናይ ዓቕሊ ከም ዝገበረት ናዚያ ዓቕሊ ብጣዕሚ ልፍለ ብቻ ኣነ ንባዕለይ ብጣዕሚ እዩ ገሪሙ ያው እሳ ግን ክኢላ ካብ መርዓ ጀሚሩ እስካብ 6 ወርሒ ቢያንስ እያ ተፀቢያ ዓቕሊ ገይራ ኩሉ ነገር ንምፍላጥ ማለት እዩና ምናዳ ወሊድኩም ኣብ ሓዳር ዘለኹም ኣሕዋተይ ዓቕሊ ገበሩ ያው ኣብ ገዝኡ ኩሉ ነገር ላብ ሚድያ ስለለይወፅእ ስለይበል እምበር ኩሉ ገዛ ስለዝኾነ ብዙሕ ችግር ብዙሕ ጉድ ተሸኪሙ ኢል ነበር ሰብና ስለዚ ዓቕሊ ገበሩ ምናዳ ከዓ ወሊድኩም ዘለኹም ወሊድካ ምፍላይ ከቢድ ስለዝኾነ ናይ ቆልዓ ህይወት ታሪክ ግን ብጣዕሚ እዩ ዝገርም ያው ሰዓት እዚ ከምዚ ዓይነት ህይወት ታሪክ ለጋጥሞም ሰብ ከይዶም ኣማሕና ኣብ ካልእ ነገራት እዮምና እዚኣ ግን ኩሉ ነገር ክኢላ ምንም ከይመሰላ ያው ጎበዝ ጠንካራ ጓል ኣንስተይቲ እያ ማለት እዩ ኣለኹም ዶ ኣለና ስከብሉ ሕዚ ከዓ ሊልና ኣሌክስ ማለት እዩ ሊልና ኣሌክስ እንኳዕ ደስ በለኩም ያው ዩቱብ ሊእኸሎም ኣሎ ስጦታት ኣይ ስጦታ ኣይመስልን ስጦታ ይልበሃል ይመስልን ተዘጋጊ ማለት እዩ ያው ካብቶም ጠንካራታት ልበሃል ዩቱበራት ሓደ እዮምና ንብዙሓት ወጣታት መርኣያ ኮኑ ኣብ ዩቱብ ሰሪሓ ይዕበ ምዃኑ ለረኣዩ ጠንካራታት ኣሕዋትና እዮም ያው ሕዚ ከዓ ኩሎም ተኸታተልቶም ምስገና ኣቕሪቦም ኣለዉ ይቐኒልና እዚ ደረጃ እዚ ክንበፅሕ ዝገበርኩምና ንስኻትኩም ኢኹምና ይቐኒልና 100,000 ብምውፃእ ወጣታት ዘለኹም ከዓ ዩቱብ ሰሪሓ ይዕበ ምዃኑ ያው ለተናገሩ እዮም ካብ መጀመርያ ከቢድ ይመስለና ነይሩ ነገር ግን ተኣቲኻዮ መንገዲ ኩሉ መንገዲ ላርኤካ ላ ተስተኻኸለ ኢልኸድና ከቢድ ልመስለኩም ዩቱብ ቀሊል እዩ ሰሪሖም ትልወጥሉ ዝኽእሉ ዓብዪ ነገር ኢና ሰሪሖም ተለወጡ ናበሉ ስለዚ ኩለና ኣብኡ ስለለለና ማለት እዩ ንእሽተይ መዓልቲ ዝተወሰነ መዓልትታት እዩ ዝኸብደካ እምበር ምናዳ ኣብ ሶሻል ሚድያ ንእሽተይ ትንቀሳቐስ ትኾንካስ ምንም ኣይከብዲ ሰብስክራይብ ለሰብ ዝገበረካ ሰብ ምንም ዝኸብድ ነገር የብሉ ስለዚ ዩቱብ ክትሰርሑ ሓሳብ ለለኩም ካብዛ ሰዓት እያ ካብዛ መዓልቲ ሰዓት ጀሚርኩም ማለት እዩ ጀምሩ ስግጥ ኢልኩም ማለት እዩ ጀምሩ ኣንሕና እውን ዳዕረው ኮይና ክንደይና ፀጋሚ ኩነታት ለሎ ቪድዮ ክንቀረፅ ኣብለይ ንኽእል ግን ምሳል ከኣልናያ ሪከርድ ላገበርና ያው ፃሕ ንጉ ክጠቕመና እዩ ዓድና ከይድና ከጠቕመና ኢልና ብተስፋ ማለት እዩ ያው ላሰራሕናና በኻ ፅቡቅ መደባት ኣብ ዓዲ ምስ ከድና ካብ ስደት ተመሊስና ከዓ ያው ፅቡቅ መደባት ሒዝና ከም ልመፀልኩም በዓልቲ ምልእ ተስፋ እየ ማለት እዩ ክቡራን ተኸታተል ቻናሊ ቤተሰብ እስካብ ሰዓት እዚኣ ሓቢርኩም ምሳል ፀናሕኩም ብጣዕሚ እየ ለመስግን ብጣዕሚ እየ ልፈትየኩም ብኻሊእ መደብ ብኻሊእ ትሕዝቶ ሳራኸብ ቻው ቴንክ ዩ ባይ ባይ